سلام زخبركم تغاتاتلتنا كما يسأنحكم مباركس نايز ساعة زي زينا حيزلكم متسألخو مجمر تاقن أرئست زينا آتو جيتاتشو ردا أبتغراي منغست زيفلتهم آبيات مأسرت اللو إلو من قصقاس إرتراويان نابدما ونعبي زغير لجلو مخنيات وعلى نيروبي مرحتا قرات أفريقيا حدش كبر خليما خأوج أميموم يوهانس كدانا مويتو ترخيبون زبلو زيناتاتن كالوتن حيزنا متسناكم علينا سناي مكتتال منسي يوهانس كدانا مويتو ترخيبو رئيسا ود 22 عمد مهندس نتفليكس كاليفورنيا يوهانس كدانا زحلف سومون أوشمت سان فرانسيسكو ينسافف كم سترخبة تقليسو دحر خلج بقطبت ناي سوفتوير مهندس رح زعلبه يوهانس بنفس قتلت كم زموته بيت صحفة شريف مارين كاونتي قليسو اتبحمق زبس رئيسو كابتن سيمنا ومبرق دلل ورقاو أفدقز نبرا مايات تسحيبو أما جمرتا رئيساو زخون عينت ملالي سلازي حاسة مرمرتي من النتو خلالي وايكالون يخون مبر دحيرو اتمرماري رئيسو بأونتا بمللاي تنكموتو وهدات دبن زبالت سلوان متحالن مخانون أقباب موتو دما نفس قتلت مخانون أكالي عيبلت الشريف سدرابيت يوهانس تحبيرو مالو يوهانس كدانا مستفأ يوهانس أب أوبر مساعتو يتفئو سدرقو نيكيتيفيو أبزهابو حبريتا أب مأكل كتما سان هوزي كابس ركب أبارتمو أخوات بنايت اتا خميرا 5 رأي حبيروم بدحريو أب حانتناي أوبر ستيكر زلوا مكينا تسقلو كلتا من سيات مسارح تري أمو كزاربو خيلوم يبل يوهانس حاو يوسف منالباش مسعاركو خرخب نفسان فرانسيسكو يخيد كم زلو قاليسو اتناي مود داتا زر أخوات انكساقاس سألي كابت زنبور أبارتما واتيو أب حانتي تسألام تويوتا خمر تسقيلو نيرو يوهانس أورها حملة نابي إيريا جعيسو نيرو أب نتفليكس كال أيسو منو نيرو زبزح نايتاز تفعل معلتي أب دلدل ورقاو أفدق خمز نبرة أكاما متأسلكو أكالعو دحيرو أب تقام أكل دلدل جولدن جيت سان فرانسيسكو موبايل بورسان يوهانس ترخيبو نابغزا نخن وسدون دلي ودي يدلين اللو كتبل أبت أوانتي لبس سبرت أد يوهانس خونت ممرهانا بينا بروه متعايز نبرو نفع سبيو نسدرابيتو آزي فكاري نيرو إلا አቶ ጌታቸው ረዳ ኣብ ትግራይ መንግስቲ ዘይፈልጦም ኣብያተ ማእሰርቲ ኣለዉ ፕሬዝደንት ግዚያዊ ምሕዳር ትግራይ አቶ ጌታቸው ረዳ ንጋዜጠኛታት መንግስትን ወፃኢ ናብ ዝተፈላለዩ ርእሰ ነገር ሰፊሕ መግለጺ ሂቡ አቶ ጌታቸው ኣብ መግለጺኡ ውዕል ፕሪቶሪያ ምርኩስ ብምግባር ዝተመስረተ ግዚያዊ ምሕዳር ትግራይ እንታይ ከም ዝዓመመ ብዝርዝር ኣቕሪቡ ኣብ መግለጺኡ አቶ ጌታቸው ንግዚያዊ ምሕዳር ትግራይ ወኪሎም ሓለፍቲ መንግስቲ ፌደራልን ክልል ኣምሓራን ተራኺቦም ከም ዘተ ጠቂሱ ምምላስ መሬትን ዝተፈናቐለ ህዝብን ኣብቲ ናይ ረቡዕ ድሕሪ ቀትሪ መግለጺኡ አቶ ጌታቸው ትግራይ ዘለው ሓይልታት ኣምሓራን ኤርትራን ወፂኦም ህዝቢ ናብ መረበቱ ክምለስ ምስ ፌደራል መንግስቲ ዝርርብ ከም ዝተገብረ ይዛረብ ምስ መንግስቲ ፌደራል ዘለና ርክብ ይሕማቕ ይጸብቕ ዋላ ምትእማን ኣይሃልዎ በብግዚኡ እቲ ምትእማን እናጠንከረ እታ ሕጂ ተረኺባ ዘላ ሰላም ናብ ዝሓሸ ብርክ ትበጽሓሉ ኩነታት ምፍጣር ሰላምና ከይዘረግና ኣብ ካልኦት ከባቢታት ግዝኣት ንመልሰሉ ዝተፈናቐሉ ንመልሰሉ ኣብቲ ከባቢ ዝነብር ህዝቢ ዳግም ባዕሉ ዝመሓደርሉ ግን ድማ ቀሲኑ ብትዕግስቲ ክንከይድ ኣለና ዝብል ጠንካራ መርገፂ ሒዝና ኢና ንንቀሳቐስ ሲሉ ነቲ ተፈጢሩ ዘሎ ኣጋጣሚ ተጠቂምና ግዝኣትና ብሓይሊ ነምልስ ዝብሉ ወገናት ኣለው ዝበለ አቶ ጌታቸው ብሓይሊ ምምላስን ዘይምምላስን ኣይኮነን እቲ ኣጀንዳ ኢሉ ብሓይሊ ምምላስ ይከኣል እዩ ግን ብሓደ ወገን ፕሪቶሪያ ምስ ብዙሕ ሽግራቱን ዓንቀፍቀፉን ስለዝተቐበልናዮ ብማሕበረሰብ ዓለምን ብመንግስቲ ፌደራልን ንሕና ከም መፍረስቲ ኮይኑ ቁፀር ንጠንቀቕ ኢና ልዕሊ ኩሉ ግን ሰላምና ብዘይዘርግ መንገዲ እቲ ዝጀመርናዮ ርክብ እናማዕበለ ክኸይድ ብዘኽእል መንገዲ ተራዳሪእና ክንገብሮ ስለዝግባአና ክሳብ ሕጂ ንፅባእ ኣለና ክብል ኣቐሚጡ ኣብ መወዳእታ ኣምሓራ ዓንቀፈ ኣይ ዓንቀፈ ኤርትራ ዓንቀፈ ኣይ ዓንቀፈ ብዝብል ክግለጽ ከም ዘይብሉን ውዕል ፕሪቶሪያ ናይ ምፍጻም ሓላፍነት መንግስቲ ፌደራልን ትግራይን ክሳብ ዝኾነ ፌደራል መንግስቲ ሓላፍነቱ ክዋጽእ ኣለዎ ኣብ ዝብል ምርዳእ ከም ዝተበጽሐ አቶ ጌታቸው ተዛሪቡ ቅቡልነት ግዚያዊ ምሕዳር ትግራይ ኣብቲ መግለጺ አቶ ጌታቸው ግዚያዊ ምሕዳር ትግራይ ኣብ ዞባታትን ወረዳታትን እግሩ ከም ዘይተኸለ ብምጥቃስ ጠንቂ ናይ ዝገልጽ እንከሎ ንግዚያዊ ምሕዳር ትግራይ ቅቡል ዘይምግባር ዋላ ኣብ ገለ መሪሕነት ከም ዝረአውን ኣኪዱ ብመሰረቱ ግዚያዊ ምሕዳር ትግራይ ከይቆመ ንነዊሕ ግዜ ጸንሓሉ ምኽንያቱ እውን ኣብ ፕሪቶሪያ ዝተፈጸመ ውዕል ሓደጋ እዩ ክፍረም ኣይነበሮን ዝብል ስለዝነበረ እዩ ወረዳታት ንባዕለን ኣካልቲ ግዚያዊ ምሕዳር ጌረን ከይቆፀራ ብዝተወደበ መንገዲ ምንቅስቓስ ከም ዝግበር ዘለውን ብግልጽ ተዛሪቡ ካብዚ ብምጋስ መንግስቲ ፌደራል ምስቲ ኣብ ዞባን ወረዳን እግር ዘይተኸለን ኣብ መቐለ ጥራይ ከም ዝተጠንጠለ ኣብ መቐለ ኮይኑ እውን ብብዙሕ መልክዑ ስራሕ ክጅምር ምስ ዘይከኣለ ግዚያዊ ምሕዳር ትግራይ ብምሉእ ልቢ ርክብ ክንገብር ኣይንኽእልን ከም ዝበሉ አቶ ጌታቸው ይገልጽ
ዝኾነ ይኹን መምሕዳር ዞባን ወረዳን ግዚያዊ መንግስቲ ትግራይ ኣይመርሐንን ይምባል ከብቅ ኣለዎ ኢሎም እቲ ቀንዲ ጸገም ግዚያዊ መንግስቲ ትግራይ ተወዲቡ መንግስታዊ ቁመና ሒዙ ኣብ ምምራሕ ሽግር ከም ዝነበረውን አቶ ጌታቸው ኣተሓሒዙ ገሊጹ መንግስቲ ፌደራል ንትግራይ ናይ 1 ዓመት ባጀት ጥራይ ከም ዝፈቀደን ካብቲ ዝተፈቀደ ድማ ኣብ ቀዳማይ ዙርያ 3 ቢልዮን ብር ከም ዝሃበ መግለጺ ርእሰ ምምሕዳር የረድእ ንሰራሕተኛ መንግስቲ ናይ 4 ኣዋርሕ ደሞዝ ጥራይና ከፊልና ክብል ዝገለጸ አቶ ጌታቸው ኩሉን ሰራሕተኛ መንግስቲ ከይነውዕሎ ልዕሊ 270,000 ሰራዊት ቀለብ ከነቅርብ ስለ ዝነበረናዩ ኢሉ ተሓታትነት ብዝምልከት ኣብ ልዕሊ ህዝቢ ትግራይ ዝወረደ ሰብኣዊ በደላት ብዝምልከት ተሓታትነት ክህሉ ኣብ ምግባር ዛጊት ዝተፈጸመ ስጉምቲ ኣመልኪቱ ኣብ ዝሃበ መብርሂ መብዛሕትኦም ብፍላይ ምጸታዊ መጥቃዕቲ ዝተፈጸሙ በደላት መንግስቲ ኢትዮጵያ ዝተዓደሙ ወጻእተኛታት ዝፈጸምዎ እዩ ኢሉ ነዚኦም ናብ ፍርዲ ንምቕራብ ብዙሕ ሰፊሕ መርቱዕ መሰረት ዝገበረ መስርሕ ፍትሒ ክህሉ ኣለዎ ዝብል እምነት ኣለና ድማ ኢሉ እዚ ግዚያዊ ምሕዳር ብተደጋጋሚ ከም ዘልዕሎን ምስ መንግስቲ ፌደራል ኣብ ዝህሉ ርክቡን ዝተፈለየ መርገፂ ከም ዘየለ ኣነፂሩ ምስቶም ገበን ፈጺሞም ንብሎም ሰባት ኢና ንሰርሕ ዘለና ተሓታትነት ከይተረጋገፀ ምስኦም ኣይንሰርሕን ክንብል ኣይንኽእልን ብምባል አቶ ጌታቸው ረዳ ኣብርዩ ጸጥታዊ ጸገማት ትግራይ አቶ ጌታቸው ረዳ ጸጥታዊ ኩነታት ትግራይ ኣድሂቡ ኣብ ዝሃበ መግለጺ መሰረት ቢሮ ፍትሒ ትግራይ ዘካየዶ መጽናዕቲ ኣብ ትግራይ መንግስቲ ዘይፈልጦም ኣብያተ ማእሰርቲ ኣለው ኣብ ገሰት ሰብኣዊ መሰል ዝተዋፈሩ ሰባት ምእሳር ጀሚርና ኣለና ኣብ ዝቕጽሉ ሒደት መዓልታት ድማ ብወፍሪ ናብ ቤት ማእሰርቲ ከነእትዎም ኢና ኢሉ ኣብ ምዝዋር ሰባት ብዝምልከት ኤርትራውያን እናጨወዩ ገንዘብ ምቕባል ሎምን ኤርትራዊ ይመስል ንትግራዋይ እውን ጀሚሮም ኣለው እዚ ኣካላት መንግስቲ ኢና ብዝብል ጉልባብ ዝፍጸም እዩ ነዚ ንምጽራይ ግዜ ወሲዱልና እዩ ካብ ጽባሕ ጀሚርና ናብ ፍርዲ ናይ ምቕራብ ስራሕ ክንጅምር ኢና ብምባል ድማ ገሊጹ ሓይሊ ፖሊስ ካብ ላዕሊ ክሳብ ታሕቲ ንውልቃ ሓለፍቲ ዘይኮነስ ንህዝቢ ደው ዝብል ኮይኑ ከም ብሓድሽ ተወዲኑ ክቀውም ዘኽእል ምትዕርራይ ከም ዝተጀመረ ተፈሊጡ ኣሎ እቲ ኣብ ጸጥታ ዝረአ ዘሎ ጸገም ፖለቲካዊ ሕማቕ ከም ዝኾነ ዝገልጽ አቶ ጌታቸው ውድቀት ግዚያዊ ምሕዳር ዝምነዩ ዝተወደበ ምንቅስቓስ ዘለዎም ውልቀ ሰባት ኣለው ኢሉ ካብ ትግራይ ናብ ባህር ዳር ደሴን ሰመራን ብረት ዘሳገሩ ሰባት ምህላዎም ተጻርዩ ከም ዝተረጋገጸ እቲ ርእሰ ምሕዳር ኣቃሊዑ ኣብ ትግራይ ስርቂ ዳርጋ ሕጋዊ ዝኾነሉ ኩነታት ምህላው እውን ብጋህ ደቐሚጡ ኣብ ስርቂ ረድኤት እኽሊ ዝተዋፈሩ ልዕሊ 480 ሰባት ከም ዝተኣስሩ ዝገለጸ አቶ ጌታቸው ንመኸተ ዝተዋፅአ ገንዘብ ጅባ ብዙሓት ኣሕቢጡ እዩ ብምባል እውን ነቲ ዝጸንሐ ብልሽውና ብግልፂ ነጊሩ ብፖለቲካዊ ውድባት ዝተፀውዐ ሰላማዊ ሰልፊ ዝምልከት ሰለስተ ፖለቲካዊ ውድባት ትግራይ ንጳጉመን 2 ሰላማዊ ሰልፊ ከም ዝጸውዑ ይፍለጥ ሰላማዊ ሰልፊ ምፍቃድን ምኽልካልን ዝበሃል ከም ዘየለን ካፍልጡ ጥራሕ ከም ዘለዎም ምስቶም መራሕቲ ውድባት ተረዳዲእና ኢና ሰልፊ ዝግበረሉ ቦታ ምውሳን ግን ናይቶም ፖለቲካዊ ውድባት ስልጣን ኣይኮነን ብሕጋዊ መንገዲ ምክታዕ ስለ ዝገደፍዎ እምበር እቶም ውድባት መሰረት ቦርድ መረፃ ሕጂ ዘለዎም ቁመና ኣብ ውሽጢ ገዛ ዝግበር ኣኼባ ክጽውዑ እንተዘይኮይኑ ኣብ ኣደባባይ ሰልፊ ክጽውዕ መሰል የብሎምን ኢሉ ቀንዲ መበገሲ ምኽልካል እቲ ሰላማዊ ሰልፊ ግን ኣብ መቐለ ርኡይ ጸጥታዊ ጸገም ስለ ዘለዎ ዝብል እምነት ኣንጸባሪቑ ግዝፍ ዝበለ ናይ ኔትወርክ ምትእኽኻብ ኣሎ ካብ ጎረባብቲ ከባቢታት ዝመጸ እዩ ወረቐት ክብትኑ ዝወፈሩ ውልቀ ሰባት ተኣሲሮም ነይሮም ምስ ፖሊስ ተዘራሪብና ተፈቲሖም እዮም ንሰለስተ መዓልቲ ዝበሃል ሰልፊ እውን የለን ዓመጽ ተዘይኮይኑ ነቲ ኣጋጣሚ ተጠቂሞም ትግራይ ዳግምና ብሕምስምስ ናይ ምእታው አጀንዳ ዝሓዙ ሰባት ኣለው ጭቡጥ መረዳእታ ኣለና እቶም መራሕቲ ፖለቲካ ውድባት ኣይኮኑን ክብል ኣብቲ ን2 ሰዓታት ዝቐጸለ መግለጺ ብዝርዝር ኣብሪሁ ስለምንታዩ ምንቅስቃስ ኤርትራውያን ናብ ደማዊ ናዕቢ ተቐይሩ ኣብ ኤርትራ ፖለቲካዊ ተቃውሞን ሰላማዊ ሰልፍታትን ክረአ ዘይሕሰብ እዩ እቲ ሳሕቲ ዘጋጥም ከዓ ንእለቱ ብሓይሊ ዝቁፀር ኣብ ወፃኢ ሃገራት ዝነብሩ ኤርትራውያን ግን ኣንጻር ስርዓት ፕሬዝደንት ኢሳያስ ኣፈወርቂ ፖለቲካዊ ንጥፈታትን ሰላማዊ ሰልፍታትን ከካይዱ ጸኒሖም ኣለው እቶም ሰልፈኛታት ከዓ ሃገራዊ ቅዋም ክትግበር ኣብዛሓ ሰልፍታት ክፍቀድ ፖለቲካዊ ምሕዳር ክሰፍሕ ብፖለቲካዊ ርእይቶኦም ዝተኣስሩ ክፍትሑ ጠንቂ ስደት ብዙሓት መንእሰያት ዝኾነ ደረት ኣልቦ ወታደራዊ ኣገልግሎት ከብቅዕ ዝብል ተደጋጋሚ ጻውዒታት የስምዑ ብፍላይ ካብ ዝሓለፈ ዓመት ጀሚሩ ኣብ መንጎ ደገፍትን ተቃውምትን ኣካላዊ ጉድኣት ዘኸተለ ከቢድ ናዕብን ጎንፅን ኣጋጢሙ እዩ ደገፍቲ መንግስቲ ኤርትራ ኣብ ወርሒ ሓምለ ኣብ ጀርመን ዓመታዊ ፌስቲቫል ጊሰን ኣዳልዮም ነይሮም ኣብ መንጎ ኣዳለውትን ነቲ ፌስቲቫል ንምብታን ዝተንቀሳቐሱ መንእሰያትን ናዕቢ ምስ ተላዕለ 26 ፖሊስ ዝርከብዎም ብዙሓት ሰባት ቆሲሎም ብዙሓት ድማ ተኣሲሮምን ተኸሲሶምን ብ3 ነሓሰ 2023 ኣብ ሽወደን ካብ መላእ ኤውሮጳ ዝተኣኻኸቡ ልዕሊ 100 ሰልፈኛታት ነቲ ብደገፍቲ መንግስቲ ኤርትራ ዝተዳለወ ዓመታዊ ፌስቲቫል ሰቢሮም ኣጥቂዖም በቲ ዓመፅ ልዕሊ 50 ሰባት ቆሲሎም ልዕሊ 100 ሰባት ኣብ ትሕቲ ቀይዲ ከም ዝኣተው ፖሊስ ገሊጹ ብተመሳሳሊ ኣብ ዝሓለፈ ወርሒ ኣብ ካናዳ ከተማ ቶሮንቶ ንሰለስተ መዓልታት ክካየድ ዝተሓስበ ፌስቲቫል ኣብ መንጎ ደገፍትን ተቃውምትን ብዝተፈጥረ ጎንፂ ተቋሪጹ ኣብ ከም በዓል ዓባይ ብሪጣንያ ዝኣመሰለ ሃገራት ድማ እቲ ፌስቲቫል ናብ ዓመፅ ከይምርሕ ብዝብል ስግኣት ከይካየድ ተኣጊዱ ካብ ኩሉ እቲ ዝኸፍአ ናዕቢ ድማ ኣብ ተል ኣቪቭ እስራኤል ኣጋጢሙ ኣብ ዝሓለፈ ቀዳም ኣብ መንጎ ኣብ እስራኤል ዝነብሩ ኤርትራውያን ብዘጋጠመ ናዕቢ ዓብ ዕንወትን
ጉድኣትን ስለ ዘኸተለ ኣቓልቦ ሚድያታት ስሒቡ ንእስራኤል እውን ኣቆጢዕዋ ኤልሳ ጭሩም ንሳን ካልኦት ተጠባቕቲ ሰብኣዊ መሰላትን ኣብ እስራኤል ደገፍቲ መንግስትን ተቃውምትን ይፋጠጡ ስለ ዘለው ዝኾነ ግድኣት ከይሰዓበን ከሎ ናብ ፖሊስ እስራኤል ደብዳቤ ጽሒፎም እኳ እንተነበሩ ርእይቶኦም ስለ ዘይተሰምዐ እቲ ክስተት ከም ዘጋጠመ ሓቢራ ድምፅና ኣይተሰምዐን ዝበሉ ኣማይ ተቃውምቲ መንግስቲ ኤርትራ ነቲ ብደገፍቲ መንግስቲ ኤርትራ ዝተዳለወ መደብ ንምትዕንቃፍ ነቲ በዓል ዝካየደሉ ቦታ ድሕሪ ምውራሮም ከዓ እቲ ናዕቢ ተጓሂሩ ፖሊስ እስራኤል ነቲ ዓመፅ ንምቁፅጻር ጥይት ዘንብዕ ጋዝን ፕላስቲክ ጥይትን ክትኩሱ ተገዲዶም እቲ ግጭት እናገደደ ብምኻዱ እቶም ስደተኛታት ብእምኒ በትርን ሓፂንን ነንሕድሕዶም ብጭካ ንኽዋቕዑ ተራእዮም መካይንን መሳኽትን እውን ሰባቢሮም ነበርቲ እቲ ከባቢ ጎደናታት ተልኣቢብ ንሰዓታት ዓውደ ውግእ መሲሉ ከም ዝተራእዮም ደወል ህፁፅ ኩነታት ከም ዝሰምዑን ሓንቲ ሄሊኮፕተር እውን ክትሕንበብ ከም ዝረኣዩን ገሊፆም ልዕሊ 170 ስደተኛታትን ልዕሊ 50 ፖሊስን ክቆስሉን ከለው ኣብ ንብረቱን ከቢድ ጉድኣት በፂሑ ድሕሪ እቲ ግጭት ቀዳማይ ሚኒስተር እስራኤል ቤንጃሚን ናታንያሁ ቀይሕ መስመር ተጣሒሱ ብምባል ኣብቲ ግጭት ዝተሳተፉ ኤርትራውያን ካልኦት ዘይሕጋውያን ኣፍሪካውያንን ናብ ሃገሮም ክጥረዙ ምዃኖም ተዛሪቡ ኣብቲ ዘቐምናዮ ካቢነ ሚኒስተራት ኣብቲ ግጭት ዝተሳተፉ 1000 ደገፍቲ እቲ ስርዓት ንምስጓግ ዘጠቓለለ ስጉምቲ ክወስድ ሓቲትና ኣለና ደገፍቲ እቲ ስርዓት ንሕና ስደተኛታት ኢና ክብሉ ኣይክእሉን እዮም እንተደኣ ደጊፎም ናብ ሃገሮም ክምለሱ ይኽእሉ እዮም ክብል ተዛሪቡ ሓደ ኤርትራዊ እስራኤላዊ በዓል ዱካን ነቲ ኩነታት መዓት ክብል ገሊፅዎ እቲ ኩነታት ኣሰንቢዱና ሕፍረትን ሓዘንን ተሰሚዑና ውሕስነት ኣይስምዓናን ዘሎ ናበይ ክንከይድ ንኽእል ዋላ እኳ ኣብ ሃገርና ካብ ዘሎ ስቃይ እንተሃደምና እቲ ውልቀ መላኸ ስርዓት ግን ኣፍና ክዓፅወና ይሃድነና ኣሎ ኢሉ ካልእ ኤርትራዊ ድማ ብዙሓት ዝተጎዱ ሰባት ምርኣይ ይሕዝነኒ ምክንያቱ ክልቲኦም ወገን እዮም ኢሉ ስለምንታይ ተቃውሞታት ናብ ጎነፅ ክምዕብል ጀሚሩ ኣብ ኤርትራ ሚኒስትሪ ጉዳያት ወፃኢ ዝሰርሕ ዝነበረን ኣብ እንግሊዝ ንሳልሳይ ዲግሪ ፖለቲካ ዲያስፖራ ዝመሃር ዘሎን ዘርአ ስላሴ ረዳኢ ሸከር ነቲ ኣብ ልዕሊ ስደተኛታት ንዓበይ ዝኸይድ ዘሎ ቁጥዐ ድምር ናይ ብዙሓት ፀገማት ክብል ይገልጾ ድሕሪ ናጽነት ነዊሕ ዓመታት ብፍላይ ካብ 1998 ጀሚሩ እቲ ስርዓት ኣብ ልዕሊ ዜጋታት ክገብሮ ፀንሐ ግህሰት ውፅኢት ናይቲ ንህዝቢ ዝነፀለን ዝኸፋፈለን ኣካይዳት ስርዓት እዩ ይብል ኣብ ኤርትራ ተሃድሶን ዲሞክራሲን ክህሉ ዝጠለቡ ብጂ15 ዝፍለጡ መራሕቲ ሰራዊትን ሚኒስትራትን ኣብ መስከረም 2001 ብመንግስቲ ተኣሲሮም ኣበይ ከም ዝኣተው ኣይተፈልጠን እቲ ሃገር ጎኒ ጎኒ ፖለቲካውን ሃይማኖታውን ናጽነት መሰል ዜጋታት ብምግሃስ ብተጣበቕቲ ሰብኣዊ መሰላት ተኸሰስ ደረት ኣልቦ ወታደራዊ ኣገልግሎቱን ብኣማይት ኣሽሓት ዝቑፀሩ መንእሰያት ካብቲ ሃገር ክስደዱ ምክንያት ኮይኑ ኣሎ ኤርትራ ግን እተን ትካላት ናይ ምዕራባውያን መሳርሒ ፕሮፓጋንዳ ምዃና ብምግላጽ ነቲ ስደት ንፖሊሲታት እተን ሃገራት ትወቅስ ኣብ ዩኒቨርሲቲ ምዕራብ ለንደን ፕሮፌሰርን ስነ ኣእምራዊ ሓኪምን ሰላም ኪዳነ ብወገና መንግስቲ ኤርትራን ማሕበረሰብ ዲያስፖራን ምቁፅጻር ዝገብሮ ዘሎ ጻዕሪ ጠንቂ ተቃውሞን ንዓብን ምዃኑ ትገልጽ ኣብ ኤውሮፓን ሰሜን ኣሜሪካን ኤርትራውያን ኣብ ዝተሰደዱለን ሃገራት ዝርከቡ ማሕበረሰባት ናይ ገዛእ ርእስኹም ፕሮፓጋንዳ ብፍላይ ድማ ጽልእን ኩናትን ከተካይዱ ኣይንፈቅደልኩምን ኢና ክብሉ ከም ዝጸንሑ ትዛረብ ኣብ ዝቐረበ እዋን ኣብ ዝተፈላለየ ሃገራት ኣብ መንጎ ተቃውምትን ደገፍቲ መንግስትን እናተጋደደ ዝኸይድ ዘሎ ጎንፂ ዝተሓወሰ ናዕቢ ንኹሉ ኤርትራዊ ዝገድእ ክኸውን የብሉን ክብል ተመራማሪ ፖለቲካ ዲያስፖራ ዘርአ ስላሴ ይብርህ እዚ ሕጂ ዝርአ ዘሎ ጎነፃዊ ናዕቢ እቲ ሰላማዊ ምንቅስቓሳት ፍረ ከየምፅአ ስለ ዝተረፈ ዝሰዓበ ምዃኑ ይዛረብ እቲ ስርዓት ናብ ልቡ ክምለስ ፀገማት ብዲሞክራሲ መንገዲ ክፈትሑን ከምኡውን ስልጣን ንህዝቢ ክረክብን ብጽሑፍ ይኹን ብመግለፂ ጻውዒት ቀሪቡ እዩ ኣብ ውሽጢ ሃገር ይኹን ኣብ ወፃኢ ስራሓት ምንቅስቓሳት ተገይሮም እዮም እቲ ስርዓት ግን ኣይሰምዕን ዘሎ ምዝመዛን እናቐፀለን ተቃውሞ እናወሰኸ ኣብ ዝኸደሉ ዘሎ እዋን ተቃውሞ ክውስኽ ባህርያዊ እዩ ኢሉ ኣብ ዝሓለፈ ዓመታት ብፍላይ ኣብ ወፃኢ ሃገራት ብዝነብሩ መናእሰያት ብዙሓት ሰልፍታት ይካየዱ እኳ እንተለው እቶም ሰልፍታት ዘይተወደቡን እቶም ዘተሓባበሩን ዘይፍለጡን ከም ዝኾኑ እዩ ዝገልጽ ማሕበራዊ ምንቅስቓሳት ብባህሪኦም ኣድማ ሳውዮም እቲ ምንቅስቓስ ኩሎም ተቃውምቲ እቲ ስርዓት ዝሓቆፈ እዩ ኣብ ነፍሲ ወከፍ ከባቢ ብፖለቲካዊ ውዳበታት ጎስጎስቲ ደለይቲ ፍትሕን ማሕበራዊ ምንቅስቓሳትን ዘለዎ በብኸባቢኡ ዝተወደበ እዩ ይብል ኣብ ዝተፈላለዩ ቦታታት ዝተፈላለዩ መራሕቲ ኣለዉ እትብል ሰላም ንኣብነት ኣብ ለንደን ተቃውሞ ንምውዳብ ብዙሓት መንእሰያትን ኣዴታትን እዮም ዝረኣዩ ነይሮም ትብል ኣብ ማሕበራዊ ሚድያ ብዙሕ ስራሕ ይስራሕ እዩ ብዙሕ ሓሳባትን ሃብቲ ናይ ምእካብ ዓቕምን እውን ተፈጢሩ እዩ ሓደ ኣተሓባባሪ ዘለዎ እዩ ምባል ግን ኣይከኣልን ትብል ኣብ እስራኤል ዘሎ ኩነታት እውን ተመሳሳሊ ከም ዝኾነ ትገልጽ ኣብ መንጎቶም ኣብ እስራኤል ዘለዉ ኤርትራውያን ደጋፍ መንግስቲ ክህሉ የብሉን ትብል ሰላም ካብ ዘስካሕካሕ መጥቃዕቲ ናይቲ መንግስቲ ሃዲምና ዝመፀና ኢና እዮም ዝብሉ ኣብ ካልኦት ሃገራት ቅድሚ እቲ ስርዓት ዝመፁን ዝተወልዱን እውን ኣለዉ ኣብ እስራኤል ግን ኩሎም ሃዲሞም ዝመፅኦም ደጋፊ ክህሉ ኣይግባእን እዩ ነይሩ ትብል መንግስቲ ንኣሽቱ ፍልልያት ተጠቂሙ ዓበይቲ ጽልእታት ክህሉን ናይ ገዛእ ርእሱ ፕሮፓጋንዳ ከካይድን ስለ ዝፈተነ እቲ ግጭት ከም ዝተፈጥረ ከዓ ንቢቢሲ ሓቢራ ንተኸታታሊ መዓልትታት መንግስትን ደገፍቱን ንዳሎ ኣለና ከነሪኦም ኢና ይብሉ ነይሮም
رابعي جنبار استبهالت جوجلا لاتنا تبو جرا كتكلا خلالكم يعني انت لبي اتبهال جوجلا كتسلطنان كتحجزان زرقي فيديو سألتاتن صحفاتنون كزرقح كم تسنحة تحبر اتهم نمانجستي زقاومو زصوعلو برجيد حمود زبل سم بحسب هاجري مريتي هزبي حراخو تسي زبل ترجم كم زلو اتو زرق سلاسي بره منجتات كم زحبرو إرتراوين أبدقفتن تقامتن منجستي أبستمقاقلو لأوان أبتل أبيف استفت أمنا عبن قونت انتر أي زي فلتيوم يخون مبر نايمي جمر تايكونن أبكل تشحن عصرت تشعتن أبدوب تل أبيف تمساسل نعب أقاتيمو دقاف منجستي إرترا زخون حتى تعقبات قودي نيرو سلام تاقن اتقجت نظام سدتنياتات سقات كوينو أبز أوان مبزحت يوم بزي حقاو من قد زقاتو للعصر شموان تشح زقمتو إرتراوين حتى تعقبا أب إسرائيل كم زنبرو إقلت أبز حالف أوان منجست إسرائيل نبزحت كابتوم سدتنياتات نايكوت أبا سدودات يوم بمبال كسوقهم فتاتينو نيرو انت هنا بيت فردنا يتهاجر سلستقاومة أي تتكبرن سلام اتهم أب إسرائيل سدتنياتات زيدة لي ودبات نتعدل سلستقاملو اتقجت الوا خمز هلوة تأمن مسرت أهجراو حقي عقباز حتى تسب نبتز مسألوة تخملس أي كألني تبل اتهم مس إمباسي إرتراس سرحوز نبرون نوغاناتهم كتكو استدالون بزح كريتا خمزي سمعة اتقلت سلام إرتراوين نفسل سيتهاجر كمز خدوخ قبرو خمز خلو جنت ملكت اتهم زدقفو زلو سلزي تعمم يم تسددهم تبل منستر قدات وصاي إرتراس سرح زنبرة زرق سلاسي حق عقبة إسرائيل حلوا أيكيبنيوم نتوم سدتنياتات مسكاك كتكاملو يخليهم عم الرخب بزهان إسرائيل كم زعينت نجر عقاتي ما يفلت انزبل ترخا يتقاملو قبل وسيخو قليسو نمنتايو وتتقامو كاب هاجر وزع حيلو أتسرعت وتادرو حيل تتقيمو محبراوي بوليتيكاون حقاون حتتات نزل علو تسأل هاجر كيرو نايمت كعب حرس لزلويو أو وزع هاجرات بوليتيكاون عبن رئيزلنا يبل نايجزي قدين تزي كوين وتتقامو من الباش نبت هاجر كزرق حيخليو كبل يجمت أوت أزلونت منجست انت تقاومهم أوش تهجر زلو نت سرعت كقاومو يوم جن معسكر رغبيو زبل نايجزي قدايو قبل يملكت كاب هاجر وت أيوش تقاومات كم استخايدز جلست سلام الواز نبرة من زين نبرة من تمكرتات كم زلو تملكت أتعب إسرائيل استخايد نعبي أمن العالم بمعكنات زين خجلت أنحيو نايجز رأسو الوا خمس هلو دمات جمت أنك تقاومو زخنا مدلاو إمباسي إرتران دقفتون نابنت أبتزدالو فيستيفالات نتأب كينات سمين إثيوبيا قبل الحزب تجري زجاج أمتأجم بوزن مسحق المجلات نسأنا توتادرو خدان كدينكا أسوار سمسل متساوت بمهاب بروباغندا مسرح نزخون سبزر بحث لزيكونا كنك أو موي قبأت بالدكتور سلام كيرانا أبكم بعد عد إنجليز أمثل هاجرات كي تحاسب زنبرة تمساسا لمدلاو مأجادو تبقوا تيتيو ختبل كاتجل صو منجستي إرتراخة انتايبل بمنجستي إرترا التونن مربب حبريتا شابايت بحموشة مسكرم كلتشان إسران سلستن أبز حتى متوحة سير صحف قال هاجرات نتبهلا وبعد نمزراك نتعمز كتاب أبعو ترأيهم قبل بمخصاص نسلات كالإسرائيل موسادون وإسو زي السعرنا يمكن خل عقم هزب إرتراس تسنابدو عبيت تكالات سلايا موساد حويسو وحدات بجلتات حادنة هزب إرتران مزراك زعلم وشرحيو بمبالكا بغد سالي زرزر حبريتا خمزهب حابيرو وعلى نيروبي مرحت هاجرات أفريقيا حدش قبر كلمة أوج أميمهم أبتأب كينيان سلسة معلتات زغتسألو على كلمة أفريقيا سساتفو مرحت هاجرات تأهجر كلمة ولوت إن مكتئن سعبيناتون المبدان حدش ناي كربون قبر قطعتاتو إما مقربهم اتخكايد زغني أخيوة حيال إما متات زحزة أواج نيروبي بموزع لهم تزازيمو اتساند أبتي أبزمت ورح حدار أبدواي زقاوة وعلى كلمة علم كوب إسران شمونتن نزاقرب وزعباتات مركز سخونيو تبهيلو اللو تمرامر تخمز بلو ولا كوا قداي ناي تزخف أسعبينات كلمة ولوت انتخونت تهجر 10 إيتويت كابتو بعالم درجة زدلي 300 بليون دولار تريات ركب زلا كأند بكل تهاجرات عالمون نتندخات تهاجرات أخل دقف كجبرالن تهم راح تسويهم بزي كازي أفريقيا نزلوا عقول عقمي تحدث ساعات كتعبيو اللوايلهم عقم تحدث ساعات أفريقيا كابتي أبكل تشحن إسران كلتن زنبرة 56 جيجا وات أبكل تشحن 300 جيجا وات بمبرخ نزلوا دخلنا ساعاتن إندستراو تلبرت عون صورين ساعات كتنفع كم التغير تأواج جمت تنفع لما أوان أو على كلمة استساتفة مرحى إرترا إسياس أفرق جن تهاجر أبكندي نتكاو إلى تزرجح نائب على سجاتات كتوغوس أغوست محسينو أبت بريزيدنت كينيا ويليام روتو أنجدو على مرحة أهجرات نيجيبوتي دوب السودان إثيوبيا تنزانيا سيراليون رواندا سنغالن زركبوم حيال مرحة منجستاتن هاجرات ترخيبهم نيرم وانا صحفي هبرات أهجرات أنطونيو كتيروزن أبومبر كوميشن حبرة أفريقيا موسى فاكينون تساتفهم عمد متى هاجرات عالم نبكى لجازات من كايستة فلالي مبزعات كونتا أتوا متنوع عالم جننا والسخنبرك ودل أير أنزلو تمرامرتي أبز حلف ورح جنبت كم زبل
زهلو متن وعي عالم فلم أوان أبز أصل حموش تعمتات حدا نتبحموش ديجري سنتيغريد كبتصح تثبيت يكبر أبز أوان زيز حتى تزلوه تطلب دما نتمتن تحت حدا نتبحموش بمورد مكتويو زاجيت جن تبوغسوتات هاجرات كم تزدل أدمع سلزي كونه كبيت شغلت فاتيرو يركب باركس زخبركم تخطاتلتنا نايز ساعات زينا ومستندونا ابزي فتصم حدش زيناتات نمكتتال سبسكرايب شير لايك كومنت مقبر ايترسعو يخم سلام